سلام كبرات تخاتلتنا نزع على الزخون زول كوزيناتات حزلكم قريبا لخو مكتالكم بخبري عدم فلماجن أرساتون جزياو محدار تجري ناب أديس أبابا زخركو مغنيات صعب أفاساس مسرح نمقرب منبر سلطانين من وحي يكونن قبل حدش مجلس وتيوم هو حت بوغونو استخول السقاين مكران حزب تجري انبر استخول لمعات اب تجري يلن زبل حدش مجلس اوتيلو زرزرات حزلكم قربه سناي مكتتال ناب زرزراتون استخول السقاين مكران حزب تجري انبر استخول لمعات اب تجري يلن قبل هو حت غليصون ودب حزباو ويانا حرن تجري اب سمناو ملوختو كم زملكتو منغس ኢትዮጵያ ነቲ ካብ ስምዕ ፕሪቶሪያ ወጻኢ በይኑ ኣናዊሕ ዝበለ ጻንሒት ግዜያዊ ምሕዳር ትግራይን ምዕጃብ የተጋረደ ልማት በትግራይ ብዝብል ኣርስቲ ናይ ፈጠራ ጸብጻብ በሜዳታቱ ኣቢሉ ዘርግሕ ክብል ከሲሱን ኣብዚ ሕጂ ዋና ኣብ ትግራይ ይትረፍ ናብ ቁልጥፍ ልምዓት ዘሰጋገር ምቹእ ኩነታት ተፈጢሩ ክበሃል ህዝብና ካብ ዝገደደ ናብ ዝበኣሰ ኩነታት ኣትይሎ ዝበለ እትውድብ ስለዚ ትግራይ ዝተኸወለ ስቃይን መከራን ህዝቢ ትግራይ እምበር ዝተኸወለ ልምዓት የለን ክብል ገሊጹን كل مداوي عنوت نخحود حري مفرام سمع بروتاريا قلت في داغم هنصت كجمر يقبا نيرو زبل تودب انتخونا جن منغس ኢትዮጵያ ነተሰምዕ ኣብ ክንዲ ምትግባሩ ካልእ መልክዕ ሰላሕታዊ ጆኖሳይድ ስለስተ ተቀመሉ ይትረፍዶ ማሕበረ ኢኮኖሚያዊ ሕይወት ዘረጋግጽ ስራሕት ክጅመሩ ተወሳኺ በደላት ክፍጸሙ ጸኒሖም ኣለዉ ኢሉን መንግስቲ ኢትዮጵያ ውድብ ህዝባዊ ወያነ ሓርነት ትግራይ ምስራዕ ትግረፍ ጀመረ ጽምዶ ሕጉስ ከም ዘይኮነ እናገለጸ ክመጽም ጽንሑውን ይዝከር ስለዝኾነ እምባር መንግስቲ ኢትዮጵያ ነቲ ካብ ስምዕ ፕሪቶሪያ ወጻኢ በይኑ ኣናዊሕ ዝበሎ ጻንሒት ግዜያዊ ምሕዳር ትግራይ ንምዕጃብ የተጋረደ ልምዓት በትግራይ ብዝብል ናይ ፈጠራ ኣርስቲ ጸብጻባት በሜዳታቱ ኣቢሉ ምዝርግሑን እዚ ጸብጻብ ድማ ነቲ ኣባይታ ትግራይ ዘሎ ኩሉ መዳወ ማሕበር ኢኮኖሚያዊ ቁልውላው ትግራይ ፍጹም ዝኸሓደ ኣብ ርእሲ ምዃኑ መንግስቲ ኢትዮጵያ ነቲ ሕጂ ዘሎ ስቃይን መከራን ህዝቢ ልምዓት እዩ እንተይልዎ ጽባሕ ካብ ዝገደደን ዝኸፍእን ክኸውን ተልሙ ይሰርሕ ከም ዘሎ ዘቃልዑ ይብል እዚ ጸብጻብ ኣብ ቁስሊ ህዝቢ ትግራይ ጨው ዝነስነሰን ሞትን ስቃይን ህዝብ ትግራይ ካብ ማሕበረሰብ ዓለም ከዊልካ ዝተጀመረ ጆኖሳይድ ንምቅጻል ዝዓለመ ሽርሕ ምዃኑን እቲ ጸብጻብ ገሊጹ መላእ ህዝቢ ኢትዮጵያ ኮነ ማሕበረሰብ ዓለም ክፈልጦ ዝግባእ ሓቂ ግን ብሰንኪ ትሉም ጆኖሳይድ መንግስቲ ኢትዮጵያ ኣብ ዝሕጂ እዋን ህዝቢ ትግራይ በቃላት ክግለጹ ዘይክእሉ ሞትን ሕሰምን መከራን ዝሕልፍ ዘሎ ምዃኑ ክርዳእ ይግባእ ክብል መግለጺ ትውድብ የርድእ ስርዓት ኣብ ኣሕመድ ነቲ ብወግዓዊ ኩነታት ዘይነጸረ ርክብ ህዝብታት ትግራይን ኤርትራን كونه بحبو نايز الرخبو مرحة هكدفن ويانا نخفشل استفلالي وسرحات أم مسرح حليفو نقل مرحة يتودب كيد الصمد تطو كبولو بتدقاقامي كم استمحاسنا من كم زفرارح من يزرب قوالا انت قونه كاب مرحنة ودبن حواحتنقن اين فولتن زبل ملسك وهابا مسنحو يذكر أبيات تمرت التجراي بطل من قدي كونه تبعيلن فارسانيا زبالة مجلس تودب برك زبالة أبيات تمرتي نتم بقفعي كام مربطة مستمازابل وجناتنا عاقبا كم زركبا تن بستوسنا وشتاو عاقمن بوحد دقف لقستي على ملخة كالاتن أو إجري داسن أو من سرعن جميرا زنبر أبيات تمرتون انت قونه بسنك مقرات باجتن كل كلا دموز ممهران يعصوا اللوا إلوم بتوسعوا انت كالات عنا تجراي كابتم كونه تباهيلن بورر تحيلتا زعنا وتكالات وهابت أقول قولتين زبالة مجلسي يكون بر نتي بواننت أورار تجراي ساسات فسرع تجرف سمو تقيس زبالة نجار يلن عفريت تكالات تجرايون مليان كعنوا استرفع تفتحين بورر تكوسرا كم استجبرن درسم بروترا نبسرح زعتا وحدة تكالاتون ندليت لمعتن حزبن سبافت تجراي زمالا ختنبر نتن كونه تباهيلا زعنا وتكالات زلو تخكلن يمسل زجلس أيكونن إلو بحفشة تلمي منجسي إثيوبيا حزب تجراي بإيكونومي أماسينكا مربوط قراريسكا مودعتو دما بخونات أبيلكا ملي خان مدفع زعلمو يزبلو ودب حوحات حزب تجراي دما نتم بمنجسي إثيوبيا ببجزيو نا تخلصو أنصار هلاونو زفحس زلو جمدات تفات بطاطسو هلونو نموحاس أم كلاس كم زركب أبز حجوان أب تجراي يترف ناب كل طفل معاد زساجر متشو كونتات تفوتيرو كبهال حزبنا كابز جديدة نابز بأس كونتات أتيلو إلهم سلازي تجراي استخول السقاين مكران حزب تجراي انبر استخول لمعات يلن بمبال ملاء محبرسب عالم زين هلو كونتات حزب تجراي زي قل صبصاب اكل اتي اب تجراي كاب حزب عالم كويل كان مدفع زغبر زلو جنوسايداوي تلمي مخانو بمردا منغس ኢትዮጵያ حزبنا مربوطو بمورار بحمام بتميت كصنت زغبر زلو يسباو تغبار او جورن زلو كبان عصوان كل كلام هيا سرحتنياتات منغستن باجتن كل كلا ندادن مسرتاو شقاطن كل كلا طره ገንዘብን ከምኡን ይሻባሸበሉ ንዘሎ ካል ዙር ደማው ኩናት አትሩሩ ክኹኑ ይግባእ ክብል ጸዊዑ ስርዓት ብልጽግና ኣብ ዝሓለፈ ሰሙን ነቲ ንሓደ ዓመት ንክልል ትግራይ ክመርሕ ይጽንሕ ሌተና ጀነራል ታደሰ ወረደ መሊሱ ንዝቕጽል ሓደ ዓመት ሽሞቱ ከም ዘናውሐሉ ምግላጹ ሲዒቡ ውድብ ወያነ ህዝባዊ ሓርነት ትግራይ ነቲ በይናዊ ዝተናውሐ ሽመት ፕሬዝደንትነት ኣይፈልጥን ምባሉ ዝዝከር እዩ
ናብ አዲስ አበባ ዝኸድ ኩሉ ምኽንያት ጸብጻብ አፈጻጽማ ስራሕ ንምቕራብ እምበር ግዜ ስልጣነይ ንምንዋሕ ኣይኮነን ክብል ፕሬዝደንት ግዚያዊ ምሕዳር ትግራይ ሌተና ጀነራል ታደሰ ወረደ ገሊጹ። ሌተና ጀነራል ነዚ ዝበለ ኣብ ህልው ኩነታት ትግራይ ኣድሂቡ ንመራኸቢ ብዙሃን ትግራይ ኣብ ዝሃበ መግለጺ እዩ። ኣብ ህልው ኩነታት ትግራይ ኣድሂቡ ንመራኸቢ ብዙሃን ትግራይ መግለጺ ዝሃበ ፕሬዝደንት ግዚያዊ ምሕዳር ትግራይ ሌተና ጀነራል ታደሰ ወረደ ናብ አዲስ አበባ ዝኸድኩ ብናተይ ተበግሶ ጥራይ ዘይኮነ ዓመታዊ ጸብጻብ አፈጻጽማ ስራሕ ግዚያዊ ምሕዳር ትግራይ ንኸቅርብ ብመንግስቲ ፌደራል ዝገበረለይ ጻውዒት መሰረት ይውን ኢሉ። ግዚያዊ ምሕዳር ትግራይ ጻንሒቱ ዘብቃዕሉ 30 መጋቢት 2018 ገዛ ዓመተ ምህረት ቅድሚ ምብጽሑ ንቐጻሊ ኣብ ትግራይ ዝህሉ ስርዓተ ምሕደራ ንምትዕራይ ብወገነይ ንሕወሓት ይኹኑ ካልኦት ዝምልከቶም ኣካላት ኣንፈት ከነቕምጥ ጻውዒት ገይረየ ይኹን እምበር ነቲ ናተይ ጻውዒት ተቐቢሉ ዝመጸ ተቃዋማይ ይኹን ደጋፊ የለን ክብል እውን ገሊጹ ኣሎ። ብመንግስቲ ፌደራል ተጸዊዐ ናብ አዲስ አበባ ቅድሚ ምኻደይ ንኣቦ ወንበር ውድብ ሕወሓት ዶክተር ደብረጽዮን ገብረ ሚካኤል ነጊረዮ ነይረ ዝበለ ፕሬዝደንት ታደሰ ቅድሚ ግን ብውልቀይ ምስ መንግስቲ ፌደራል ዝገበርኩ ርክብ ኣይነበረን ኢሉ። ብግዚያዊ ምሕዳር ትግራይ ዝቐረበ ሪፖርት ብጠቕላላ ኣብ ቀንዲ ጉዳያት ዘተኮረ ምንባሩ ኣብ ኢኮኖሚ ኣብ ማሕበራዊ መሰረታዊ ልምዓት መሰረት ገይሮም ካብ ዝቐረቡ ጸብጻባት ኣብ ጥዕና ትምህርቲ ሕርሻ ካልኦት ስራሓትን ዝተሰርሑ ስራሓትን ዘይተመልዑ ሕማማትን ብዝርዝር ከም ዘቐረበ እውን ገሊጹ። ኣብ ባንክታት ኣጋጢሙ ዘሎ ሕፅረት ጥረ ገንዘብ ኣብ ህዝብና ዘሰዓቦ ኢኮኖሚያዊ ቅልውላው መንግስቲ ፌደራል ነዚ ቁልጡፍ መፍትሒ ከቕምጥ እውን ጻውዒት ምቕራቡ ገሊጹ ኣሎ። ኣብ ኣጠቓቕማን ምሕደራን መሬት ዘሎ ጸገም ብፍላይ ድማ ኣብ ከተማ መቐለ ብሰፊሕ ከም ዝረአ ከም ኣብነት ድማ ኣብ ልዕሊ 100 ዝኾኑ ኣፍረይቲ ኢንዱስትሪታት ከልምዑ ደልዮም ስእነት መስርሕ መሬት ማሓንቆ ከም ዝኾኖም እውን ሓደ ካብቶም ዝቐረቡ ጸብጻባት ከም ዝኾነ ኣብሪሁ። ኣብ ጉዳይ ምምላስ ልዕላውነት ትግራይ ብወገን መንግስቲ ፌደራል ዝተገብረ ጻዕሪ ትሑት ከም ዝኾነ ዝቐረበ ኮይኑ ኣብ ጸለምትን ኦፍላን ኮረምን ናብ መረበቶም ዝተመልሱ ወገናት ብመንግስቲ ፌደራል ዘላቕን ውሕስንስን መነባብሮ ክመርሑ ዝተገብረ ጻዕሪ ከም ዘየለ ድማ ብግልጽ ቀሪቡ እዩ ኢሉ። ኣብ ትግራይ ዘሎ ኢኮኖሚያዊ ቅልውላው ኣብ ልምዓት ሕርሻ ትኹረት ብምግባር ርእሰ ሙርከሳ ክረጋገጽ እናተሰርሐ ጸኒሑ እዩ። ብፈጠራ ስራሕን ዕድል ስራሕን እውን መንእሰያት ኣካታት ዝገብር ዕቤት ኢኮኖሚያዊ ምስጓም ከም ዘየለ ተኣሚኑሉ ክስራሕ ጸኒሑ እዩ። ኣብ ምሕደራ መሬት ዘሎ ጸገም ብፍላይ ድማ ኣብ ከተማ መቐለ ኣፍረይቲ ኢንዱስትሪታት ሰኣን መስርሒ ቦታ ክፈሪ ዝግብኦ ምህርቲ ክተርፍ ክኢሉ እዩ ኢሉ። ኣብ ጉዳይ ደሞዝ ሰራሕተኛታት ናይቲ ጉዳይ በዓል ዋና ዝኾነ ሚኒስተር ገንዘብ ይርኦ ከም ዘሎን ኣብ ቀረባ እዋን መፍትሒ ክርከቦ ጥፅቢት ከም ዝግበር እውን ሓቢሩ ኣሎ። ብሓፈሻ ንኣዲስ ኣበባ ምኻደይ ምኽንያት ተገይሩ ዝለዓሉ ጸለመታት ተቐባልነት የብሎምን ኢሉ። እቲ ግዜ ስልጣን ናይ ምንዋሕ ሓሳብ ምቁዋም መሰለ እኳ እንተኾነ ኩሉ ነገር ካብ ሕግን ስርዓትን ወጻኢ ዝግበር ምንቅስቓስ ግና ኣብ ትዕዝብቲ ዘውድቕ እምበር ንህዝቢ ትግራይ ዝህልዎ ረብሓ የብሉን ኢሉ። ብዝኾነ ይኹን መንገዲ ድማ ብሓይሊ ዝፍታሕ ጸገም ትግራይ ኣይክህሉን እዩ ዝበለ እቲ ፕሬዝደንት ህዝቢ ትግራይ ዳግም ናብ ኩናት ምእታው መፍትሒ ክኸውን ከም ዘይክእል እውን ክስመረሉ ከም ዝግባእ ገሊጹ። ኣብ ብሔራዊ ኣጀንዳና ኩላትና ሓበራዊ ቋም ክንሕዝ ይግባእ ዝበለ ጀነራል ታደሰ ወረደ ዝተመዛበሉ ህዝብና ምምላስ ዘይተፋሰሑ ጸገማትና ብሰላማዊ ቃልሲ መፍትሒ ምቕማጥ እምበር ንንባዕልና ክንፈላለን ናብ ጸገም ክንኣቱን ኣይግባእን ክብል መግለጺ ዛዚሙ ኣሎ። ነዚ መግለጺ ግዚያዊ ምሕዳር ትግራይ ሲዒቡ ካብ ፌደራል መንግስቲ ወይ ከዓ ካብ ስርዓት ብልጽግና ዝተዋሃበ ግብረ መልሲ የለን። ነዚ ሲዒቡ መልሲ ምስ ዝውሃብካ ከቕርበልኩም ክፍትነ ንሎሚ ዘቕርብኩልኩም መደባት ግን እዚኦም እዮም ነይሮም። ኣብ ቀጻሊ ብኻልእ ትሕዝቶ ክሳብ ንረኸብ ሰሰና እዩ።